ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ መንጎ ኣተስዊፍ ወኒስያን እንታይ ፍልልዩ ንዝብል፣ ነዓም፣ ክልቲኡ ፍልልይ ኣለዎ። እንተኾነ ግን ኣተስዊፍ ካብ ምንታይ ዝመጽእ? ካብ ኣተእኺር ወልሙማጠላ ማለት እዩ። ንሓደ ግቡኡ ክትህቦ ዝግብኣካ ካብ ግቡኡ ከተደንግዮ እንከለኻ፣ ወይ እውን ንሓደ ስራሕ ክትሰርሖ ዘለካ ክትቀላጠፍ ዝግብኣካ ምድንጓይ ተስዊፍ ይበሃል። እዚ ሓደ ካብቲ ኣበር ናይቲ ኼር ክሰርሕ ዝደሊ ዘጋጥሞም ሓደ እንታይ እዩ እንተ ደኣ ተባሂሉ፣ ካብቲ ኣበራት ዘሎ ኣተስዊፍ እዩ። ማለት ስንፍና፣ ትህኪት፣ ሕጂ ክገብሮ እየ እንዳበልካ ከይሰራሕካዮ ክሓልፈካ እንከሎ ተስዊፍ ይበሃል። ወሊዛሊከ ነቢ ዓለይሂ ሰላቱ ወሰላም ዱዓ ይገብሩ ነይሮም፣ ካብኡ ተዓውዝ ይገብሩ ነይሮም፣ ካብቲ ዓጅዝ ወልከሰል፣ ኣላሁመ ኢኒ ኣዑዙ ቢከ ሚነል ሃሚ ወልሐዘን ወኣዑዙ ቢከ ሚነል ዓጅዚ ወልከሰል ወኣዑዙ ቢከ ሚነል ጁብኒ ወልቡኹል ወኣዑዙ ቢከ ሚን ገለበቲ ደይን ወቀህሪ ሪጃል ኢሎም ዱዓ ይገብሩ ነይሮም። እዘን ሓደ ወዲ ሰብ ናብቲ ናይ ኼር ስራሕ ክጓየይ ደለዎ፣ ተስዊፍ ክገብር የብሉን። ወሊሃዘ ነቢ ዓለይሂ ሰላቱ ወሰላም እቕተኒም ኸምሰን ቀብለ ኸምስ ኢሎም። ሓሙሽተ ነገራት ከየጋጥመካ ከሎ፣ ሓሙሽተ ነገራት ማለት ኣብ ተግባር ኣውዕሎ ኢኻ። ሸባቡካ ቀብለ ሃረሚክ፣ ንእስነትካ ቅድሚ እርጋን፣ ከምኡ ድማ ወሰሓተክ ቀብለ ሰቀሚክ፣ ጥዕናኻ ቅድሚ ሕማም ከይመጸ ከሎ፣ ወጊናካ ቀብለ ፈቅሪክ፣ ከምኡ ድማ ሃፍቲ እንተ ደኣ ኣለካ ኮይኑ ድኽነት ወይ ስእነት ከይመጸ እንከሎ፣ ወፈራቀክ ቀብለ ሽቁሊክ፣ ከምኡ ድማ እንተ ደኣ ዕረፍቲ ኣለካ ኮይኑ ብዙሕ ደሻቕል ከይመጸካ እንከሎ ተቐዳደም ስራሕ ኢኻ። ወሓያተክ ቀብለ መውቲክ፣ ከምኡ ድማ ረብል ዓለሚን ዕድመ ሂቡካ ደሎ ተጠቀመሉ ሞት ከይመጸካ እንከሎ። ኢዘን ተስዊፍ ማለት ምድሓር፣ ምዝንጋዕ ካብቲ ጽሉእ ዝኾነ እዩ። እቲ ዝድለይ እንታይ እዩ? ኣልመጥሉብ ሁወ ልሙሳረዓ ወዓደሙ ተስዊፍ። ወሊዛሊክ ረቡና ዓዘ ወጀል ወሳሪዑ ኢሉ፣ ወሳሪዑ ኢላ መግፊረቲን ሚን ረቢኩም። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ንነቢ ዓለይሂ ሰላቱ ወሰላም መን ኣሓቁ ናስ ቢሑስኒ ሰሓበቲ ኢሉ ምስ ሓተቶም ሓደ መን እዩ እቲ ዝያዳ ዝበለጸ ጽቡቕ ክገብረሉ ዘለኒ ኢሉ ምስ ሓተቶም ነዴኻ ኢሎሞ፣ ንኻሊእ ከምስ በሎም ነዴኻ ኢሎሞ፣ ንኻሊእ ከምስ በሎም ነዴኻ ኢሎሞ፣ ንኻሊእ ከምስ በሎም ኣብ ራብዓይ ነቦኻ ኢሎሞ። ኢዘን እዚ እንታይ እዩ ዘረድእ እንተ ደኣ ኢልካ፣ ፈድል ልኡም፣ ኣደ ቦታ ወይ ደረጃ ናይ ኣደ ዝያዳ ጸብለልትነት ከም ዘለዎ ማለት እዩ። ጠብዓን ኣደ ብዙሕ ጸገማት ከምኡ ድማ ብዙሕ ሽግራት ምስ ውላዳ ስለ ዘሕለፈት፣ ገና ኣብ ጥንሲ እንከሎ፣ ከምኡ እውን ምስ ተወለደ ድዩ፣ ኩሉ እተሕልፎ ዝያዳ ጽቡቕ ዝገበረት ንውላዳ ኣደኣ። ኢዘን እሙክ፣ እሙክ፣ እሙክ ኢሎም ሰለስተ ግዜ ደረጃ ሂቦም፣ መበል ራብዓይ ድማ ንኣቦ ኢሎም። ጠብዓን ንኹሎም ንወለድኻ ጽቡቕ ክትገብር ካብቲ ዓበይቲ ዒባዳታት እዩ። ወሊዛሊክ ኢማም ነወዊ ኣብ ኪታቦም ኣብ ሪያድ ሳሊሒን ባቡ ቢሪ ልዋሊደይን ኢሎም፣ ወሲለት ልኣርሓም። ቢሪ ልዋሊደይን፣ ነዓም፣ ነቦኻን ነዴኻን ዝያዳ ኢሕሳን ክትገብረሎም፣ ዝያዳ ጽቡቕ ክትገብረሎም፣ እቲ ዝበለጸ ዒባዳ ናብ ረቢ ስብሓን ወተዓላ ዘቀራርብ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ነዋፍል ሱናታት ምስ ሰገድና ልክዕ ከምቲ ድሕሪ ፈርዲ ንገብሮ ዱዓን ኣዝካርን ከምኡ ኣሎ ድዩ ንዝብል፣ እቲ ኣልኣስል ፊ ተስቢሕ ወልኣዝካር ድሕሪ ሰላት ፈርዲ ዝግበር፣ እቲ ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ፣ እተን ኣዝካር ድሕሪ ፈራኢድ እየን ዝግበራ። ወሊዛሊክ ኣብቲ ሓዲስ እንታይ ይብል? ካነ ረሱሉላሂ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም፣ ኢዛ እንሰረፈ ሚን ሰላቲሂ፣ ካብ ሰላቶም ውድእ ምስ ኣበሉ፣ ሰላሙ ዐለይኩም ምስ በሉ ማለት እዩ፣ እስተግፈረ ሰላሰን፣ ሰለስተ ግዜ ኣስተግፊሩላህ፣ ኣስተግፊሩላህ፣ ኣስተግፊሩላህ ይብሉ። ኣላሁመ ኣንተ ሰላም ወሚንከ ሰላም ተባረክተ ያ ዘልጀላሊ ወልኢክራም ይብሉ ነይሮም። ከምኡ እውን ሓዲስ ከዓብ ብን ዑጅራ ረዲየላሁ ዐንሁ፣ ነቢ ዐለይሂ ሰላቱ ወሰላም ኢሎም፣ ሙዓቂባቱን ላ የኺቡ ቃኢሉሁና ዱቡረ ኩሊ ሰላትን መክቱባ ኢሎም። ኢዘን ሰላት መክቱባ፣ ድሕሪ ሰላት ፈርዲ ዝበሃላ ወይ ተኸቲለን ዝመጻ፣ ሓደ ሰብ እንተ ደኣ ኢልወን፣ ላ የኺቡ ቃኢሉሁና ኣው ፋዒሉሁና፣ ኣብ ተግባር ዘውዓለን፣ ብቃሉ ዝተግበረን፣ ላ የኺብ። ላ የኺብ ማለት ላ የኽሰር ወላ የንደም ወላ የሕረም ሚን ሰዋቢ ሃዚሂል ከሊማ። ያዕኒ ኣይጠዓስን እዩ፣ ኣይኸስርን እዩ፣ ኣጅሪ ናታተን እውን ክረክብ እዩ ዝበልወን ነቢ ዐለይሂ ሰላቱ ወሰላም፣ ተስቢሕ 33፣ ታሕሚድ 33፣ ተክቢር 33፣ ተማሙል ሚኣ ድማ ላ ኢላሃ ኢለላህ ዋሕደሁ ላ ሸሪከ ለህ፣ ለሁል ሙልኩ ወለሁል ሓምዱ ወሁወ ዐላ ኩሊ ሸይን ቀዲር ትብል። እዚ ኣዝካር እዚ ተዘኪሩ ደሎ ድሕሪ ፈራኢድ እዩ። ድሕሪ ነዋፍል ድኾነ ኣዝካር፣ እስትግፋር ክትገብር ትኽእል ኢኻ። ላኪን እተን ተዘኪረን ደለዋ ከም ተስቢሕ ድዩ፣ ከም ላ ኢላሃ ኢለላህ ዝብል ድዩ፣ ኣላሁመ ኣንተ ሰላም ድዩ፣ እዚ ድሕሪ ፈራኢድ እዩ። ድሕሪ ሱና ካብቲ ተዘኪሩ ደሎ ኣብ ሓዲስ ነቢ ዐለይሂ ሰላቱ ወሰላም ኣብ ድሕሪ ሰላቱል ውትር፣ ሰላቱል ውትር ምስ ሰገዱ ነቢ ዐለይሂ ሰላቱ ወሰላም፣ ሱብሓነል መሊኪል ቁዱስ፣ ሱብሓነል መሊኪል ቁዱስ፣ ሱብሓነል መሊኪል ቁዱስ ይብሉ ነይሮም። ኣብታ ሳልሰይቲ ዝያዳ ዓው ይብሉ ነይሮም። ኢዘን እተን ኣዝካር ደለዋና ድሕሪ ፈራኢድ እየን። ወላሁ ኣዕለም ወሰለላሁ ወሰለመ ዐላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዐላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ እታ ኣያ ኣብ ሱረት ኣልሙናፊቁን ዘላ፣ ያ ኣዩሃ ለዚነ ኣመኑ ላ ቱልሂኩም ኣምዋሉኩም ወላ ኣውላዱኩም ዐን ዚክሪላህ እትብል ትንታኔ ናታ ንዝብል፣ ኣብዛ ኣያ እዚኣ ረቡና ዐዘ ወጀል ዒባደሁ ልሙእሚኒን፣ ነቶም ሙእሚኒን ዝኾኑ ካብቲ ከብዝሕዎ ዘለዎም ናብ ረቢ ስብሓነሁ ወተዓላ ዘቀራርብ ዚክሩላህ እዩ። ፈኢነ ፊ ዛሊከ ርብሕ ወልፈላሕ፣ መኽሰብን ዓወትን ዘለዎ ዚክሩላህ እዩ። ወልኸይራቱ ልከሲራ፣ ብዙሕ ኸይር፣ ብዙሕ ፈዋኢድ ዘለዎ ዒባዳ ዚክሩላህ እዩ። እሞ ካብዚ ዚክሩላህ እዚ፣ ላ ቱልሂኩም ኣምዋሉኩም ወላ ኣውላዱኩም ዐን ዚክሪላህ፣ ካብዚ ጉዳይ እዚ፣ ካብዚ ብሉጽ ዝኾነ ዒባዳ፣ ውላድኩምን ማልኩምን ከየዘንግዓኩም ዝብል መጠንቀቕታ እዩ። ላ ቱልሂኩም ኣምዋሉኩም ወላ ኣውላዱኩም ዐን ዚክሪላህ። እንተ ደኣ ብኦም ተሻቒልካ፣ ካብቲ ዚክሩላህ ድማኒ፣ ካብቲ ዒባደቱላሂ ስብሓነሁ ወተዓላ እውን እንተ ደኣ ሪሐካ፣ እዚ እቲ ዝዓበየ ኸሳራ እዩ። ወሊዛሊክ ረቡና ዐዘ ወጀል ብድሕሪኣ እንታይ ኢሉ? ወመን የፍዓል ዛሊክ፣ ኣይ ዩልሂሂ ማሉሁ ወወለዱሁ፣ ውላዱ ይኹን ማሉ ይኹን ካብ ዚክሩላህ ደዘንግዖ፣ ፈኡላኢከ ሁሙል ኻሲሩን ኢሉ። ኩላ ግዜ እቶም ኣብ ኸሳራ ዝወድቁ ካብ ዚክሩላህ ዝረሓቑ እዮም እሞ፣ ላ ቱልሂኩም ኣምዋሉኩም ወላ ኣውላዱኩም ዐን ዚክሪላህ። ከምቲ ኣብ ካሊእ ኣያ ረቡና ዐዘ ወጀል ዝበሎ፣ ኢነማ ኣምዋሉኩም ወኣውላዱኩም ፊትና ወላሁ ዐንደሁ ኣጅሩን ዐዚም። ኢዘን ካብ ዚክሩላህ ከይትዝንግዑ እትብል መጠንቀቕታ ድሓዘት እያ። ወላሁ ኣዕለም ወሰለላሁ ወሰለመ ዐላ ነቢይና ሙሐመድ።